ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ካብ ኤርትራ ሃዲሞም ዓዶም ዝተመልሱ ሶማላውያን ናብ ማዕከናት ምቕራቦም፣ ኣብ ሶማል ብዛዕባ ኣብ ኤርትራ ዘለዉ ተዓለምቲ ዝግበር ዘሎ ተቓውሞ፣ ትካል ፌስቡክ ብምኽንያት ምርጫ ኢትዮጵያ ሓድሽ ውሳነታት ምውሳዱ፣ መንግስቲ ኢትዮጵያ ትካላት ግብረሰናይ ኣጽዋር ከሕልፋ ተረኺበን ምባሉን ንናይ ኣሜሪካ ኣባላት ኮንግረስ መልሲ ምሃቡን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ቀረባ መዓልታት ንወተሃደራዊ ታዕሊም ናብ ኤርትራ ዝተላእኩ በሽሓት ዝቑጸሩ ወተሃደራት ሶማል ኣመልኪቱ ኣብ ግጭት ትግራይ ምስታፎም ናይ ውድብ ሕቡራት ሃገራት ቤት ምኽሪ ሰብኣዊ መሰላት ሓድሽ መርትዖ ድሕሪ ምቕራቡ፣ ኣዴታት እቶም መንእሰያት ኣብዚ እዋን ተቓውሞ ይገብራ ከም ዘለዋ፣ ኣብ ልዕሊ መንግስቲ ሶማል ከኣ ሓያል ጸቕጢ ይወርድ ከም ዘሎ ተገሊጹ። ወለዲ ናይቶም ጠፊኦም ዝተባህሉ ወተሃደራት ድማ ነቲ ክሲ ንዝነጸገ ፕሬዚደንት ሶማል መሓመድ ዓብዱላሂ ፈርማጆ ይኸሱ ዘለዉ ኮይኖም፣ ናይ ፓርላማ ኮሚተ ከኣ እቶም ወተሃደራት ኣበይ ኣትዮም ዝብል መርመራ ክካየድ ይሓቱ ኣለዉ። ኣብዚ ሰሙን ዝወጸ ሓደ ናይ ውድብ ሕቡራት ሃገራት ቤት ምኽሪ ሰብኣዊ መሰላት ጸብጻብ፣ ኣብ ኤርትራ ዝሰልጠኑ ወተሃደራት ሶማል ኣብ ኲናት ክልል ትግራይ ተሳቲፎም ዝብል ኮይኑ፣ መንግስቲ ሶማል ግን ወተሃደራተይ ኣብ ትግራይ ኣይተሳተፉን ክብል ብተኸታታሊ ነቲ ክሲ ክነጽጎ እዩ ጸኒሑ። ነዚ ተኸቲሉ ከኣ ወለዲ ናይቶም ወተሃደራትን መራሕቲ ተቓወምትን ብዛዕባ እቶም ጠፊኦም ዝበሃሉ ዘለዉ ወተሃደራት ሕቶ እኳ እንተቕረቡ፣ ፕሬዚደንት ፈርማጆ ብዛዕባ እቶም ወተሃደራት ዛጊት ዝኾነ ርእይቶ ኣይሃበን። እዚ ከምዚ ኢሉ እንከሎ ከኣ ኣብ ፓርላማ እታ ሃገር ኮሚተ ጉዳያት ወጻኢን ዓለም ለኻዊ ርክባትን ብዛዕባ እቲ ጉዳይ ናብ ቤት ጽሕፈት ፕሬዚደንቲ መብርሂ ክወሃቦም ዝሓትት ክልተ ደብዳቤታት እንተለኣኹ ሕጂ እውን መልሲ ኣይረኸቡን። እዚ ከምዚ ኢሉ እንከሎ ድማ ሕጂ ኣብ ሶማል እትርከብ ፑንትላንድ እትበሃል ዞባ ሓሙሽተ ካብ ኤርትራ ሃዲሞም እዮም መጺኦም ዝበለቶም ሶማላውያን መንእሰያት ናብ ማዕከናት ዜና ኣቕሪባ ኣላ። እቶም እታ ዞባ ዘቕረበቶም መንእሰያት ከኣ ካብ ኤርትራ ሃዲሞም ብመንገዲ ኢትዮጵያ ናብ ሶማል ከም ዝተመለሱ እያ እትገልጽ። ሓደ ካብዞም ካብ ኤርትራ ዝሃደሙ ሶማላውያን ከኣ ዓብዱል ማሊክ ዓብድላሂ ዝበሃል መንእሰይ ኮይኑ፣ ንሱ ናብ ማዕከናት ዜና ቀሪቡ ኣብ ዝሃቦ መግለጺ፣ ኣብ መጀመርታ ካብ ሶማል ክብገሱ እንከለዉ ኣብ ቀጠር ናይ ስራሕ ዕድል ኣሎ ተባሂሎም ከም ዝተበገሱ፣ ግን ዘይከምቲ ዝተባህሎም ናብ ኤርትራ ተወሲዶም ኣብ ሓደ ከቢድ ከምኡ ድማ ብዙሕ ዝተጎድእሉ ታዕሊም ከም ዝኣተዉ ክዛረብ እንከሎ፣ ኣብ ማዕከናት ዜና ቀሪቡ ደቅኽን ዝጠፍእኹን ኣዴታት ንውላድክን ክትጣበቓሎምን ክትሓታሎምን ኣለክን ክብል ተዛሪቡ። እቲ መንእሰይ ብዛዕባ እቲ ኣብ ኤርትራ ዝነበረ ኩነታት ታዕሊም ኣመልኪቱ ከኣ፣ ኣብ መጀመርታ ምስቶም ናይ ኤርትራ ዓለምቲ ከም ዝተጋጨዉ፣ ግን እቶም ናይ ኤርትራ ብረት ሒዞም ብምንባሮም 10 ካብቶም መተዓልምቱ ህይወቶም ክስእኑ እንከለዉ፣ 60 ከም ዝቖሰሉ፣ ገለ ከኣ ክሳብ ሕጂ ከም ዘይሓወዩ እዩ ተዛሪቡ። እዚ መንእሰይ ከኣ በቲ ዝወረዶም በደላት ንፕሬዚደንት ሶማል ፈርማጆን ናይ ጸጥታ ሓላፊ እታ ሃገር ፋሃድ ያሲንን ከም ዝወቅስ እዩ ገሊጹ። ናይ ሶማል ማዕከናት የቃልሕኦ ከም ዘለዋ፣ ፈርማጆ ነቶም ኣብ ኤርትራ ዝዕለሙ ዘለዉ ወተሃደራት ሰለስተ ግዜ ከም ዝበጽሖም፣ ኣብ ዝሓለፈ ቀረባ እዋን ከኣ ካብ ኤርትራ ዝሃደሙ ተዓላሞ ናብ ኢትዮጵያዊት ከተማ ጅግጅጋ ከም ዝበጽሑ እየን ዝገልጻ ዘለዋ። ከም ዝዝከር ኣብ ሰነ 2018 መራሕቲ ሶማል፣ ኢትዮጵያን ኤርትራን ኣብ ጸጥታውን ፖለቲካውን ቁጠባውን ምትሕብባራት ስምምዕ ፈሪሞም ነይሮም እዮም። ኣሜሪካዊት ትካል ፌስቡክ ምስቲ ኣብ ዝመጽእ ሰሙን ዝካየድ ሃገራዊ ምርጫ ኢትዮጵያ ቅድምን ድሕርን ምርጫ ሰላማዊ ኩነታት ንምፍጣር ብዝብል ዕላማ ኣብ ትሕዝቶታት ቁጽጽር ክገብር ከም ዝኾነ ኣፍሊጡ። እቲ ትካል ኣብ ዘውጽኦ መግለጺ ከኣ እቲ ንሱ ዘካይዶ ማሕበራዊ መራኸቢ ብግቡእ ኣብ ረብሓ ክውዕልን ናይ ጽልኢ ዘረባ ከይመሓላለፈሉን ዝቆጻጸር ኩሉ መዳያዊ ምድላው ከም ዝገበረ ክገልጽ እንከሎ፣ ካብ ሎም መዓልቲ ጀሚሩ ክሳብ መዓልቲ ምርጫ ዝቕጽል፣ ከምኡ እውን ኣብ መዓልቲ ምርጫን ብድሕሪኡን ኣብ ዘለዉ መዓልታት ኣብ ግብሪ ዝውዕሉ ሓደሽቲ መምርሒታት ኣብ ዕላዊ መርበብ ሓበሬትኡ ዘርጊሑ ከም ዘሎ ኣፍሊጡ። ከም መግለጺ ፌስቡክ ከኣ እቲ ምድላው ብፍላይ ኣብ ናይ ጽልኢ ዘረባ፣ ጎንጺ ዘጓሃህሩ ትሕዝቶታትን ክሕቡእ ፖለቲካዊ ጎስጓስን ኣብ ዘካይዱ ከም ዘድህብ እውን ኣፍሊጡ ኣሎ። ካብዚ ሓሊፉ እውን ፌስቡክ ዝርግሐ ስኑዓት ዜናታት ንምግታእ ፖለቲካዊ ጎስጓሳት ብሕቡእ ዘይኮነ ብቕሉዕ ንኽመሓላለፉ ኣብ ዝሕግዙ ጉዳያት ከም ዝሰርሕ እውን ሓቢሩ። ውጽኢታዊ ዝኾነ ስራሕ ንምስራሕ ከኣ ምስ ትካላት ሰብኣዊ መሰላት፣ ሲቪላዊ ማሕበራት ውሽጢ ዓዲ፣ ኣብቲ ከባቢ ዝርከቡ ወኪላት ፌስቡክን ኣብ ቀንዲ ቤት ጽሕፈቱ ዝርከቡ ነቲ ጉዳይ ዝፈልጡ ኣባላቱን ከም ዝተዛተየ ክሕብር እንከሎ፣ እዚ ሕጂ ዝውሰድ ዘሎ ስጉምታት ከኣ ኣብ ኢትዮጵያ ብሃንደበት ክለዓል ዝኽእል፣ ብፌስቡክ ክወዓዋዕ ዝኽእልን ዝኾነ ዓይነት ሓደጋ ወይ ጸገም ኣጠቓቕማ ብቕልጡፍ ንምቁጽጻርን ምላሽ ንምሃብን ከም ዝኾነ ሓቢሩ። ኣብ ዝሓለፈ ቀረባ መዓልታት ኣርባዕተ ኣባላት ኮንግረስ ኣሜሪካ ኣብ ኢትዮጵያ ኲናት ዘብጽሖ ዘሎ ሓደጋን ቀጺሉ ዘሎ ኩነታትን ኣመልኪቶም ኩነናኦም ዘስምዕሉ መግለጺ ኣውጺኦም ከም ዝነበሩ እዩ ዝዝከር። እቲ መግለጺ ከኣ እቶም ኣርባዕተ ኣባላት ኮንግረስ ብሚልዮናት ዝቑጸር ህዝቢ ንጥሜት ተቓሊዑን ተመዛቢሉን ኣሎ፣ ጥሕሰት ሰብኣዊ መሰላት ድማ መሊሱ እዩ ዝጋደድ ዘሎ ብምባል እዮም ነቲ ኣብ ትግራይ ዘሎ ኩነታት ኣመልኪቶም መግለጺ ዘውጽኡ። እዚ ይኹን እምበር ሕጂ መንግስቲ ኢትዮጵያ ነዚ ናይዞም ኣርባዕተ ኣባላት ኮንግረስ መግለጺ ኣሉታዊ መልሲ ክህብ እንከሎ፣ ወሃቢት ቃል ቤት ጽሕፈት ቀዳማይ ሚኒስተር ኢትዮጵያ ዝኾነት ቢለነ ስዩም፣ እቲ ብዛዕባ ትግራይ ዝዝረብ ዘሎ ደገፍቲ ገበነኛታት ዝነዝሕዎ ዘለዉ ካብ ሓቂ ዝረሓቐ ሓበሬታ እዩ። እቲ ሓበሬታ ከኣ ተኣመንቲ ዝበሃላ ትካላት ከይተረፋ ተቐቢለን ብዘይምጽራይ ብምንዝሐን ዝተበገሰ እዩ ብምባል፣ መንግስቲ ኢትዮጵያ ንጾታዊ ዓመጻትን መጥቃዕትን ብዝተሓሓዝ መርማሪ ጉጅለ ከም ዘጣየሰ ኣፍሊጣ ኣላ። ብዛዕባ ሰብኣዊ ሓገዛት ከኣ እቶም ናይ ግብረ ሰናይ ትካላት ብሰራዊት ከይተረፈ ተዓጂቦም ናብ ኣጸጋሚ ቦታታት እውን ሰብኣዊ ሓገዝ ከብጽሑ ክኢሎም ኣለዉ ድሕሪ ምባል፣ እዛ ቢለነ ስዩም እትበሃል ወሃቢት ቃል ገበርቲ ሰናይ ተመሲሎም ኣጽዋር ከእትዉ ዝፈተኑ ወገናት ብዝምልከት ርኡይ ጭብጢ ኣለና ክትብል ሽሞም ንዘይጠቐሰቶም ትካላት ግብረ ሰናይ ናብ ትግራይ ኣጽዋር ከሕልፉ ተረኺቦም ክትብል እያ ከሲሳ ዘላ። ኣባል ኮንግረስ ኣሜሪካ ዝኾነት ኢልሃን ዑመር ንኣሜሪካ፣ እስራኤል፣ ሓማስን ጣሊባንን ብሓደ ሰሪዕኽዮም ተባሂላ ካብ ኣባላት ሰልፋ ተሪር ተቓውሞ መጺዋ። ብደርዘን ዝቑጸሩ ኣይሁዳውያን ኣባላት ኮንግረስ ኣሜሪካ ነዚ ጉዳይ ብዝምልከት ንኢልሃን ዑመር ሕቶ እውን ኣቕሪቦምላ ኣለዉ። ካብ ግዝኣት ሚኒሶታ ኣባል ኮንግረስ ኣሜሪካ ክትከውን ዝተመርጸት ኢልሃን ዑመር ንእስራኤል ብምንቃፋ ካብ ኣባላት ሰልፋ ከምዚ ዓይነት ተቓውሞ ከጋጥማ እዚ ናይ መጀመርታ ኣይኮነን። ኣብ 2019 ንእስራኤል ዓቐኑ ዝሓለፈ ዘይተኣደነ ገንዘባዊ ሓገዛት ይግበረላ እዩ ብምባላ ይቕሬታ ክትሓትት ተገዲዳ ነይራ እያ። ኢልሃን ዑመር ብሶኒ ብትዊተር ብኣሜሪካ፣ እስራኤል፣ ሓማስን ኣፍጋኒስታንን ጣሊባንን ክትሓስቦ ዘጸግም ገበናት እዩ ተፈጺሙ። ብዛዕባ ፍትሒ እቶም ግፉዓት ክንሓስብ እንከለና ከኣ እቲ ተሓታትነት ብማዕረ ክኸውን ኣለዎ እያ ኢላ ነይራ። ካብ ሰልፊ ዴሞክራት ኣባል ኮንግረስ ኣሜሪካ ጄሪ ናድለር ዝምርሑ ጉጅለ ብረቡዕ ኣብ ዘውጽእዎ ሓበራዊ መግለጺ ንኣሜሪካን እስራኤልን ምስ ሓማስን ጣሊባንን ብማዕረ ምስራዕ ጽዩፍን ቦትኡ ዘይሓዘን እዩ። ኣብ መንጎ ብግዝኣተ ሕግን ዴሞክራስን ዝምርሑ መንግስታትን ኣብ ግብረ ሽበራዊ ንጥፈታት ዝተዋፈሩ ጉጅለታትን ዘሎ ፍልልይ ግሁድ እንከሎ ኮነ ኢልካ ኣድልዎ ዘለዎ ሓሳብ ምሃብ እዩ። ንኹሎም ማዕረ ምጥማት ነቲ ግብረ ሽበራዊ መጥቃዕታት ሸፊንካ ንምሕላፍ እዩ ኢሎም ንኢልሃን ዑመር ክነቕፉ እዮም ተራእዮም። ኢልሃን ዑመር ብወገና ብሓሙስ ንግሆ መልሲ ኣብ ዝሃበትሉ ነቶም ተቓውሞ ዘርኣዩ ጉጅለ ተሕፍሩ ድሕሪ ምባል ብውሽጢ ውሽጢ ኣብ ልዕሊ እስላም ጽልኢ ንኽፍጠር ትጉስጉሱ ኣለኹም እውን ኢላቶም ኣላ። ኢልሃን ዑመር ብትዊተር ኣብ ዝጸሓፈቶ መልሲ እውን ኣባላት ኮንግረስ ኮይኖም ደገፍ ምስ ዝደልዩ ይጽውዑኒ፣ ሕጂ ኸኣ ተገልቢጦም መብርሂ ደሊና ኢሎም ኣንጻረይ ደው ዝብሉ መሕፈራት ኢኹም ክትብል እያ መሊሳትሎም። ብተወሳኺ ኢልሃን ዑመር ነቲ ግብረ ሽበራውያን ጉጅለታት ምስ ዴሞክራሲያውያን ወገናት ኣወዳዲርኪ ዝብል ክሲ ንግብረ ሽበራውያን ጉጅለታት ምስ ዴሞክራሲያውያን ሃገራት ኣየወዳደርኩን፣ ኮነ ኢልካ ዝተዳለወ ዝንቡዕ ፍርዲ ክትብል እውን መልሲ ሂባትሉ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።